أزي سلامتنا تقبلوا فنوانات كتاتلو خبرات عزبتنا نلوم عربي شمون تقنبت كلتشن عيسان شدشن زيت دالوا حديث زيناتات حزلكم قريب لهم وقتالكم بخبر عدم فلما كانت فتاتو أبي تبيس تفتسما تصتوا عمل زكالع تبص بي بي سي شلما تعويتو كلتا عبيت درونات أمري السودان كم زودقة تقليتو إذا إيتيبيا 51.8 بليون بتصيحو خمزلو تقليتو دونالد ترامب أبز حلف 24 ساعات مس إيران صبغ ركب كم زغبرو قاليتو إسرائيل قبل علي لبنان توسد السجمتي كتقولو تفتن أب حاولت دنجل مريم استفدت صيف تكبر وتادر إسرائيل نوكليساو أطوار كم مسرح زعقتنا يلان كتبل سيمين كوريا أفليتا إذن كالم بزرزح حزركم قريبه كتكاتاتولني بخبر عدم بي بي سي أبي إثيوبيا استفدت ጸጥታው ዓመፅን ዘቃልዕ ጸብጻብ ብምውፁ ሽልማት ኣምነስቲ ኢንተርናሽናል ተዓዊቱ እቲ ንቢቢሲ ኣዋርድ ሰርቪስ ተዋህበ ክቡር ሽልማት ኣብቲ ኣብ ኢትዮጵያ ዝቐፅል ዘሎ ግጭት ዝተፈጸመ ጸጥታዊ ጎነፅን ዘርኢ ዓሚቕ ጸብጻብ ብምቕራቡ ዝተዋህበ እዩ እቲ ንሽዱሽተ ወርሒ ዝተወስደ መርመራ ግዳያት ሰሞያ ጥዕናን ዝሃብዎ ቀጥታዊ መርትዖታት ዝተዳለወ ኮይኑ ነቲ ተኸዊሉ ዝነበረ ግፍዕታት ዘቃልዕ እዩ እቲ ጸብጻብ ኣብቲ ካብ 2023 ኣትሒዙ ኣብ ክልል ኣምሓራ ዝካየድ ዘሎ ግጭት ዝተፈጸመ ጸጥታዊ ዓመፅ ዝርከቦ ግፍዕታት ሰኒዱሎ ቃለ መሕትት ዝገበሩ ኣብቲ ጉዳይ መጽናዕቲ ዘካይዱ ተመራመርትን ሰሞያ ጥዕናን ኣብቲ ክልል ዘሎ ህዝባዊ ኣገልግሎት ጥዕና ክፈርስ ከም ዝኽእል ኣጠንቂቖም ነይሮም ብሰንኪቲ መንግስቲ ኣንቢርዎ ዘሎ እገዳታት ምንቅስቓስ ሓደገኛ ኩነታት ጸጥታን ጋዜጠኛታት ናብቲ ግጭት ዝተጸልወ ከባቢታት ብምእታው ቀጻሊ ጸብጻብ ክህቡ ከም ዘይክእሉ ይግለጽ እቲ ኣብ ክልል ኣምሓራ ዘሎ ግጭት ኩናት 2 ዓመታት ትግራይን ኣብ ሕዳር 2022 ብመሰረት ስምምዕ ፕሪቶሪያ ደው ድሕሪ ምባሉ ተወሊዑ እቲ ኣብ መንጎ ህወሓትን ማእከላይ መንግስቲ ኢትዮጵያን ዝተፈረመ ስምምዕ ኣብ ልዕሊ ሲቪላውያን ዝፍጸም ጸጥታዊ ዓመፅ ዝርከቦ ግፍዕታት ደው ክብልን ግዳያት ፍትሒ ክረኽቡን ዘጠቓለለ እዩ እንተኾነ እቲ ምግሃስ መሰላት ደቂ ኣንስትዮ ኣብ ክልል ኣምሓራ ከም ዝቐጸለ እቲ ጸብጻብ የመልክት ሰመዚ ኢትዮጵያን ዘቐረበሎም ክስታት ምግሃስ መሰላትን ግፍዕታትን ክነጽግዎም ምጽንሖም ይፍለጥ መንግስቲ ምስቲ ኣብ ክልል ኣምሓራ ዘሎ ግጭት ብዝተሓሓዝ ኣብ ልዕሊ ደቂ ኣንስትዮ ዝተፈጸመ ዓመፅ ምጽራይ መርመራ ከም ዘካየደ እኳ ተገሊጹ እንተነበረ ዘግዚ ውፅኢት ናይቲ መጽናዕቲ ንህዝባ ኣየቕረበን ሽልማት ሜድያ ኣምነስቲ ኢንተርናሽናል ካብ ዝሓለፈ ዓመት ጀሚሩ ምስ ሰብኣዊ መሰላት ዝተኣሳሰር ጋዜጣዊ ስራሕ ኣፍልጦ ዝህብ ኮይኑ 11 ዝተፈላለየ ክፍልታት ዘለዎ እዩ ቢቢሲ ኣብቲ ተዓዊትሉ ዘሎ ምድብ ምስ ሲኤንኤንን ዘጋዳንን ከምኡ ታይምስ ኣብ ምውድዳርዩ ነቲ ዓወት በቂዑ ኣብ ካልእ ውድድር ዝተዓወተ ነቲ ኣብ ኢትዮጵያ ዝተረኣየ ግጭት ዝተፈጸመ ጸጥታዊ ዓመፃት ዘቃልዑ ጸብጻውን ኣለዉ ጽምብል ናይቲ ሽልማት ረቡዕ ምሸት ኣብ ከተማ ለንደን ዝርከብ ኣዳራሽ ብሪቲሽ ፊልም ኢንስቲትዩት ተካሂዱ እቲ ኣጋጣሚ ንውልቃዊ ሞያውን ሓደጋ ብምስጋን ንሰብኣዊ ምግሃስ መሰላት ዘቃልዑ ጋዜጠኛታት ኣፍልጦ ዝህብ እዩ ኣብ ክልል ኣምሓራ ዝቕፅል ዘሎ ኩናት ኣብ መንጎ ዕጡቓት ኣምሓሮ ፋኖን ብሓደ ወገን ሓይልታት ፌደራላዊ መንግስትን እቲ ክልል ከዓ በቲ ካልእ ዝካየድ እዩ ብተወሳኺ ካቢነ መንግስቲ ትግራይ ንፈለማ ስርሑ ኣኼባ ሎሚ ኣካይዱ ብ5 ግንቦት 2026 ብዕሊ ስርሑ ዝጀመረ ቤት ምክሪ ትግራይ ዶክተር ደብረጽዮን ገብረ ሚካኤል ፕሬዝደንት መንግስቲ ትግራይን ገይሩ ድሕሪ ምምራፁ ካቢነ መንግስቲ ትግራይ ሎሚ ንፈለማይ ግዚኡ ኣኼባ ኣካይዱ እዩ እቲ ካቢነ ኣብ ኣኼብኡ ኣብ ህልው ኩነታት ትግራይ ኣመልኪቱ ዘቲሎ ጠቕላላ ዕዳ ኢትዮጵያ 51.8 ቢልዮን ዶላር ከም ዝበፅሐ ሚኒስትር ፋይናንስ ኢትዮጵያ ኣፍሊጡ ሚኒስትር ፋይናንስ ፓርላማ ኣብ ዝሃቦ መግለፂ ኢትዮጵያ ካብ ኣሜሪካ ዓመታዊ ናይ 1 ቢልዮን ዶላር ሓገዝ ንምርካብ ምስ ኣሜሪካ ከም ተፈራረመት ሓቢሩ ሚኒስትር ፋይናንስ ነዚ መግለፂ ዝሃበ ናይ 9 ኣዋርሕ ጸብጻብ ኣፈጻጽማ ስራሕ ንቃወሙ ኮሚቴ ትልምን ባጀትን ፋይናንስ ባይቶ ወከልቲ ህዝቢ ኣብ ዘቕረበሉ እዋን እዩ ሚኒስትር ኣሕመድ ሸደ ጸብጻብ ኣፈጻጽማ ስራሕቲ ሚኒስትር ኣብ ዘቕረበሉ እዋን ጠቕላላ ዕዳ ኢትዮጵያ 51.8 ቢልዮን ዶላር ከም ዝበፅሐ ገሊጹ ካብቲ 33.5 ቢልዮን ዶላር ናይ ወፃኢ ዕዳ ክኸውን ከሎ ዝተረፈ 18.3 ቢልዮን ዶላር ድማ ናይ ውሽጢ ሃገር ዕዳ ምዃኑ ኣቶ ኣሕመድ ኣብርሂቡ ካብቲ 33.5 ቢልዮን ናይ ደገ ዕዳ 21.1 ቢልዮን ዶላር ዕዳ መንግስቲ ፌደራል ክኸውን ከሎ ዝተረፈ 11.5 ቢልዮን ድማ ዕዳ ትካላት ልምዓት መንግስቲ ምዃኑ ወሲኹ ገሊጹ ካብ ውሽጣዊ ዕዳ ማለት ካብ ውሽጢ 18.3 ቢልዮን 17.5 ቢልዮን ዶላር ዕዳ መንግስቲ ፌደራል 0.8 ሚልዮን ዶላር ድማ ዕዳጋ ትካላት ልምዓት መንግስቲ ከም ዝኾነ ኣቶ ኣሕመድ ገሊጹ ኣቶ ኣሕመድ ኣብ ዝሃቦ መብርሂ ምክንያት ምንቁልቋል ዕዳጋ ትካላት ልምዓት መንግስቲ መብዛሕትኡ ካብ ንግዳዊ ባንክታት ዝተለቀሐ ልቓሕ ናብ ሚኒስትር ፋይናንስ ከም ተሳገረን ብባጀት ኣቢሉ ድማ ይኽፈል ከም ዘሎን እዚ ድማ ኣብ ኩሉ መዳያዊ ጽገና ማክሮ ኢኮኖሚ ዝተመርኮሰ ምዃኑ ገሊጹ
ሓፈሻዊ ኩነታት ዕዳ ኢትዮጵያ ኣዝዩ ጥዑይ ምዃኑ ንቋሚ ኮሚቴ ዝረድእ እቲ ሚኒስትር ናይ ደገ ናይ ዕዳ ምኽፋል ኣቕምና በብእዋኑ እናወሰኸ ይኸይድ ኣሎ ክብል ገሊጹ። ዕዳ ውሽጢ ሃገር እውን ከም ዝወሰኸ ሚኒስትር ፋይናንስ ኣቶ ኣሕመድ ሽዴ ገሊጹ። እዚ ድማ ንዘላቒ ፋይናንሳዊ ኣካይዳ ብምክትታል ክፍታሕ እዩ ክብል ሚኒስትር ኣሕመድ ገሊጹ። ብዛዕባ ጸብጸባት ኣፈጻጽማ ምኽፋል ዕዳ ብዝምልከት ደጊሙ ኣብ ዝሃቦ መግለጺ ኣብ ባጀት ዓመት 463.4 ቢልዮን ብር ንመኽፈሊ ዕዳ ውሽጥን ወፃእን ከም ዝተመደበ ኣብ ዝሓለፈ 9 ኣዋህር ድማ ክፍሊት ኣገልግሎት ሓዊሱ 226.5 ቢልዮን ብር ከም ዝኸፈለ ገሊጹ። ብተወሳኺ ብሰንኪ ሕፅረት ነዳዲ ናፍታ ምህርቲ ናብ ዕዳጋ ንምቕራብ ኣጸጋሚ ኮይኑ ከም ዘሎ ተገሊጹ። ብኣሽሓት ዝቑፀራ ንግዳውያን ነዳድን ዝፀዓና መራኸብ ብኢራን ካብ መጻበ ሆርሙዝ ክሓልፋ ተዓጊተ ብምህላወን ሰፊሕ ሕፅረት ነዳዲ ወሰኽ ዋጋታት ኣጋጢሙ ከም ዘሎ ይግለጥ። ኣብ ዝቐረበ እዋን ካብ 1550 ንግዳዊ መራኸብ ዝነበሩ 22500 ባሕረኛታት ብሰንኪ እገዳ ኢራን ነቲ መስመር ማይ ክሓልፉ ከም ዘይከኣሉ ተገሊጹ ምንባሩ ይዝከር። ሕፅረት ነዳዲ ናፍታ ኣብ ዝተፈላለዩ ከባቢታት ኢትዮጵያ ከቢድ ፀገም የስዕብ ከም ዘሎ ክብሉ ዝተፈላለዩ ዜጋታት እቲ ሃገር ከማርሩ ይስምዑ ኣለዉ። ኣብ ዞባ ደቡብ ኢትዮጵያ ዞባ ጓሞ ዝርከቡ ሓረስቶት ባናና ንዶይቼ ዌለ ኣፍሪካ ኣብ ዝሃቦ ሓበሬታ ብሰንኪ ሕፅረት ነዳዲ ዝፈጥሮ ልዑል ወጻኢታት ጽዕነት ፍርያት ባናና ናብ ማእከል ዕዳጋ ንምብጻሕ ይጽገሙ ከም ዘለዉ ሓቢሮም። እቶም ሓረስቶት ከም ዝበልዎ ቅድሚ ሕጂ ካብ 40 ክሳብ 50 ሽሕ ብር ዋጋ ዝጸዓነት ዝነበረት ኣይሱዚ ናይ ጽዕነት መኪና ኣብዚ ሕጂ ብ4 ዕፅቢ ብምውሳኹ ፍርያቶም ናብ ማእከላይ ዕዳጋ ንምቕራብ ኣጸጋሚ ኮይኖም ከም ዘሎ መረረቶም ገሊጾም። ምምሕዳር ከተማ ኣርባ ምንጭ ክፍሊ ንግድን ልምዓትን ዕዳጋን ብወገኑ ኣብ ቀረባ መስርሕ ምትላል ናፍታ ንምክልኻል ዝሕግዝ ስርዓት ኩቦን ከም ጀመረ ይገልጽ። ክልተ ዓበይቲ ድሮናት ኣብ መሬት ሱዳን ወዲቐን ኣለዋ። ኣብ ዋና ከተማ ሱዳን ካርቱም ግዝኣት ኮርዶፋንን ዝወደኣ ድሮናት ብፀረ ድሮን እየን ተሓምሺሸን። ኣብ ካርቱም ዝወደቐ ድሮን ካብ ኢትዮጵያ ባህርዳር ዝተበገሰት ምዃና ተረጋጊጹ ኣሎ። ካልእቲ ድሮን ኣብ ኮርዶፋን ዝወደቐ ድሮን ድማ ካብ ሱዳን ኒያላ ዝተበገሰት ምዃና ተረጋጊጹ ኣሎ። ካብ ከተማ ባህርዳርን ኣሶሳን ዝብገስ ድሮናት ኣብ መሬት ሱዳን ብተደጋጋሚ መጥቃዕቲ ምፍጻም ዓለምለኻዊ ሜዳታት ጸብጺበን እየን። ሰራዊትን መንግስትን ሱዳን ኢትዮጵያን ኢማራት ዓረብን ኣብ ሱዳን መጥቃዕቲ ምፍጻመን ኣፍሊጡ እዩ። ንክልቲአን ሃገራት ብጸላእ ሰየመት ሱዳን ወታደራዊ መጥቃዕቲ ከም ትፍጽም ኣጠንቂቓ እያ። ፕሬዚደንት ኣሜሪካ ዶናልድ ትራምፕ ኣብ ዝሓለፈ 24 ሰዓታት ምስ ኢራን ኣዝዩ ግሩም ዝኾነ ኣድማዓት ዝርርብ ሃገሩ ኣሜሪካ ከም ዘካየደት ገሊጹ ኣሎ። ሓደ ኣብ ማእከላይ ምብራቕ ወሃቢ ምንጪ ዝኾነ ንሓደ ካብ ዓለምና ህቡብ ዓርሞሽሽ መራኸቢ ብዙሓን መደበር ቴሌቪዥን ዝኾነ CNN ከምቲ ዝሓበሮ እንተኾኑ ክልቲአን ሃገራት ማለት ኣሜሪካን ኢራንን ኩናት ፈጺሙ ናብ ዘብቃዓሉ ስምዕ ዝያዳ ይቃረቡ ከም ዘለዉ ሓሳቡ ይብሎ። ከምኡውን ብተወሳኺ ነቲ ሓሳብ ዘራጉድ መግለጺ ኮር እስላማዊ ሓለዋ ሰውራ ኢራን ሓይሊ ባሕሪ እቲ ሃገር ብዘውፅኦ ሓድሽ ዝኾነ ትልሚ ኣሰራርሓ መሰረት መተሓላለፊ መስመር ዓለምና 20 ካብ ሚእታዊት ዝኾነ መጻቦ ወሽመጥ ሆርሙዝ ብሰላም ምውፃእን ምእታውን ከም ዝከኣል ምሕባሩ እውን ኢራናውያን መራኸቢ ብዙሃን ይገልጻ ኣለዋ። እዞም ናይዞም ክልተ ተጻረርቲ ሓይልታት ማለት ኣሜሪካን ኢራንን እቲ ዝርርቦም ከምቲ ዝበሃል ዘሎ ቁኑዕ መንፈስን ሒዙ ዝኸይድ እንተሎ ሓይሊ ባሕሪ ኣሜሪካ ግን ሓንቲ ናይ ኢራን ሰንደቕ ዕላማ ተኺላ ብናህሪ እናንበልበለት ናብ ገማግም ወደብ ኢራን ክትግስግስ ዝፈተነት ነዳዲ ዝፀዓነት ዓባይ መርከብ ከም ዘይትንቀሳቐስ ገይሩ ደው ከም ዘበላ እውን ይሕበር ኣሎ። እዚ ክስተት እዚ ከሎ እዩ እምበኣር ዶናልድ ትራምፕ ናይ ኣሜሪካን ናይ ሰላም ውጥን ንሃገረ ኢራን ከም ዝተላእኽን ንሳውን ብግዳኣ ተጽንዖ ትግምግሞም ከም ዘላ ተዛሪቡ ዘሎ። ዶናልድ ትራምፕ ወሲኹ ውዕል ዝብል ይሸተንሎ እውን ይብል ኣሎ። እንተኾነ እቲ ፕሬዚደንት ሕጂ እውን ከም ቀደሙ ኢራን ኮቶ ኒውክሌሳዊ ኣጽዋር ክህልዋ የብላን ዝብል ቀንዲ መርገፂ ሃገሩ ብምንጻር ኢራን እውን እንተኾነ ነዚ ሓሳብ እዚ ድሮ ተሰማዕማዕትሉላ ክብል ዶናልድ ትራምፕ ገሊጹ። ሓደ ነዚ ጉዳይ ቅርበት ዘለዎ ምንጪ ክዛረብ ከሎ ክልቲአን ሃገራት ኩናት ዘብቃዓሉ መርገፂ ምስ ኣወጃ ብድሕሪኡ ን30 መዓልቲ ዝኸውን ውዕል ተኽሲ ደው ናይ ምባል ስምምዕ ከጽንዖ እየን ኢሉ ኣሎ። ብድሕሪኡ ዘሎ ናይ ኒውክሌሳዊ ሕቶ ሰሓቦ ውጠጦ ምፍታሕ ከምኡውን ናይ ኢራን ብእገዳ ዝተታሕዘ ንብረት ወይ እውን ጥረ ገንዘብ ከም ዝንቀሳቐስ ንምግባርን ብተወሳኺ መስርሕ መሰጋገሪ መጻበ ወሽመጥ ሆርሙዝ ዘሎ ናይ ጽታይ ጉዳይ ክዘራረቡ እዮም። በዚ መርሓ ግብሪ እዚ ብውዕል ስምምዕ ምቅያድ እንተኣብያ ኣሜሪካ መጥቃዕቲ ኣብ ልዕሊ ኢራን ክትቅጽል ምዃና ዶናልድ ትራምፕ ምስ ፈኸሩ ኣሰንዩ ገሊጹ ኣሎ። ወሃቢ ቃል ጸሓፊ ሚኒስትር ጉዳያት ወፃኢ ሃገረ ኢራን ምስ ናይ ሃገሩ ማዕከና ዜና ኣብ ዝገበሮ ቃለ መሕትት ኢራን ሕጂ እውን ገና ሓሳብ ናይ ኣሜሪካ ኣብ ምምርማር ከም ዘላ ገሊጹ ኣሎ። እቲ መራሒ ርእሲ ሓያላን ምስ ኢራን ዝግበር ስምምዕ እቲ ሃገር 60% ብዩራኒየም ዝበልጸገ 440 ኪሎ ግራም ዝተመስረሐ ንጥረ ነገር ኩዙን ኑክሌር ናይ ኣሜሪካ ሓሊፋ ክትባን ከምኡውን ኣብ ትሕቲ መሬት ዝርከብ መኽዘናት ኑክሌር ዳግማይ ዘይምጥቃም ዘካተተ ስምምዕ እዩ ክብል ዶናልድ ትራምፕ ምስ PBS ኒውስ ዝበሃል ናይ ሃገሩ ማዕከናት ዜና ዝሃቦ መግለጺ ኣነጺሩ ዘሎ።
ቴህራን ንእገዳ ሓይሊ ባሕሪ ኣሜሪካ ንኣዋርሕ ክትፃወቶ ትኽእል እያ ዝብል ሓድሽ ፀብፃብ ገምጋም ወፂሎም ኢራን ቅድሚ ካብ ቁፅፅር ወፃኢ ምውፃኣ እንተወሓደ 3-4 ኣዋርሕ ምስ ዕፅዋ ሓይሊ ባሕሪ ኣሜሪካ ክትገጥም ከም ትኽእል የጠንቅቕ። እቲ ፀብፃብ ወሲኹ መራሕቲ ኢራን ርእሰ ተኣማንነቶም እናወሰኸ ይመፁ ከም ዘለውን ፀቕጢ ኣሜሪካ ብምቅዋም ውሽጣዊ ተቃውሞታት ንምዕጋትን ካብ ዝኾነ እዋን ላዕሊ ድልዋት ምዃኖም ሓቢሩ። እቲ ካብ ዋሽንተን ኣዝዩ ዘተሓሳስብ ነገር እንተሃልዩ ኣብ ቀረባ እዋን ወታደራዊ ዓቕሚ ኢራን መጥቃዕቲ በፂሕዎ እኳ እንተሎ ክሳብ ሕጂ ግን ብዓብዩ ኣይተተንከፈን። ኢራን 75% ተንቀሳቐሲ ስርዓት ምውንጫፍ ሚሳይል ከም ዘለዋ ክግለጽ እንከሎ ካብ 70 ክሳብ 80 ዕቑር ሚሳይላት ድማ ድሉው ምዃኖም ይግለጹ። ቅድሚ ሕጂ ኣብ ዝተፈጸሙ መጥቃዕትታት ዝተበላሸወ ትሕተ መሬት ኣጽዋር ከም ተጸገነ እውን ይግለጽ ኣሎ። ስዑድ ዓረብ ኣብ ልዕሊ ነፈርቲ ኣሜሪካ ዝነበረ እገዳ ኣልዒላ ናብ ናይ ፕሮጀክት ናጽነት ተበጻሕነት ተመሊሳ። ስዑድ ዓረብ ኣብ ልዕሊ ወታደራዊ ነፈርቲ ኣሜሪካ ዝነበረ እገዳታት ከም ዘለዓለት ምስ ስርሒት ፕሮጀክት ናጽነት ዋሽንተን ኣብ መጻቦ ሄርሙዝ ዝተኣሳሰሩ ወሰንቲ መደበራት ሓይሊ ኣየርን ከም ዝተመልሰት ዝተፈላለዩ ፀብፀባት ይሕብሩ። ስጉምቲ ሪያድ ናብ ማዕስከር ኣየር ልኡል ሱልጣን ካንሸሎታት ኣየር ስዑድ ዓረብን ክትኣቱ ድሕሪ ምኽኣላ ኣሜሪካ ነቲ ተልእኾ ንግዚኡ ከተቋርፆ ዘገደደቶ ኣቐዲሙ ዝገበሮ ውሳነ ዝገላበጥ እዩ። ፕሮጀክት ናጽነት ብኣሜሪካ ንግዳዊ መራኸቢ ብመጻቦ ሄርሙዝ ንምዕዳብ ተጀመረ ኮይኑ ምስ ኢራን እናተጋደደ ዝኸይድ ዘሎ ወጥሪ ዓለም ለኻዊ መስመራት መራኸብ ኣብ ዝዓክተሉ ዘሎ እዋን እዩ። ስዑድ ዓረብ ኣቐዲማ ኣንቢታ ድሕሪ ምስማዓ መሻርክቲ ወሽመጥ ዓረብ በቲ ሃንደበታዊ ምእዋጅ ናይቲ ስርሒት ካብ ትፅቢት ወፃኢ ድሕሪ ምሓዞም ኣብ መንጎ ዋሽንተንን ሪያድ ዲፕሎማስያዊ ምትፍናን ከም ዝሰዓበ ይንገር። ኣብ መንጎ ሰበስልጣን ኣሜሪካንን ወሽመጥ ዓረብን ዝተሓደሰ ላዕለዋይ ደረጃ ዘተ ስዒቡ ሕጂ ስዑድ ዓረብን ኩዌትን ወታደራዊ መእተዊ ከም ዝኸፈታ ይንገር። እዚ ድማ ፔንታጎን ኣብቲ ዞባ ዳግማይ ክጅመር ንዝኽእል ስርሒታት ዓጀብቲ ሓይሊ ባሕሪ ብምጥቃም ክዳሎ ኣኽኢልዎ ኣሎ። እስራኤል ኣብ ልዕሊ ሊባኖስ እትወስዶ ስጉምቲ ከተጉድሎ ትፍትን። ኣሜሪካ ነቲ ኣብ መንጎ እስራኤልን ሊባኖስን ዝቕፅል ዘሎ ዝርርብ ተወስዶ ምባል ንምጉዳል ናብ ዝቕፅል ምዕላፍ ንምስጋልን ኣብቲ ደፍኣሉ ዘላ እዋን እስራኤል ኣብ ልዕሊ ሊባኖስ እትወስዶ ስጉምቲ ከተጉድሎ ትፍትን ከም ዘላ ሓደ በዓል ስልጣን ሊባኖስ ገሊጹ። ብመሰረት እቲ በዓል ስልጣን ዝሃቦ ሓበሬታ እቲ ዘተ ካብ 14 ክሳብ 15 ጉንበት 2026 ክካየድ ትፅቢት ትግበር ዋላ ካስምዕ ተወስዶ ምባል እንተሃልዎ መጥቃዕቲ እስራኤል ኣብ ደቡባዊ ሊባኖስ ቀፂሉ ብምህላው ክሳራታት ከም ዘሰዓበን ኣብ ልዕሊ እቲ ዕርቂ ፀቕጢ ከም ዝውስኽን ይገልጽ። እዚ ከምዚ ኢሉ እንከሎ እስራኤል ትማሊ ሓሙስ ኣብ ደቡባዊ ሊባኖስ ደብዳብ ቀፂላ ዝወዓለት ኮይና ብሰንኪ እቲ መጥቃዕቲ ሓደ ሰብ ከም ዝሞተን ሓይሎ ድማ ከም ዝቆሰሉን መንግስታዊ ማዕከናት ዜና ሊባኖስ ሓቢረን ኣለዋ። ኒውክሌሳዊ ኣጽዋር ካብ ምስራሕ ዝዓክተን የለን ክትብል ሰሜን ኮርያ ኣፍሊጣ። ሰሜን ኮርያ ኣገራዊ ውዕላት ዘይምምዛሕ ኒውክሌሳዊ ኣጽዋር ከም ዘይትፍርም ኣብ ዋንነት ኒውክሌሳዊ ኣጽዋር ዘለዋ ደረጃ ከም ዘይተቐይርን ገሊጻ። ኣምባሳደር ሰሜን ኮርያ ኣብ ሕቡራት ሃገራት ኪም ሶን ኣብ ኒውዮርክ ኣብ ዝተኻየደ መበል 11 ዋዕላ ምግምጋም ውዕል ዘይምዝርጋሕ ኒውክሌሳዊ ኣጽዋር ኣብ ዘስምዖ መደረ ሃገሩ ካብ ውዕል ወፃኢ ከም ዘላ ኣረጋጊጹ። እቲ ኣምባሳደር ኣሜሪካ ገለ ምዕራባውያን ሃገራትን ኣብ ዋዕላ ፕሮግራም ኒውክሌሳዊ ሰሜን ኮርያ ምይይጥ ምልዓል መጋስ ልኡላውነት ምዃኑ ብምግላጽ ኮኒንዋን። ሰሜን ኮርያ ኣብ ቅዋም ህንፀት ኒውክሌሳዊ ሓይሊ ኣጽኒዓ ብምህላዋ ካብ ወፃኢ ፀቕጢ ዝመጽእ መርገፂያ ከም ዘይተቐይር ገሊጻ። ፒዮንግዮንግ ኣብ 2003 ካብ ስምምዕ ከም ዝወፀት ብወጉዕ ዝገለጸት ኮይና ካብ ሽዑ ጀሚራ 6 ፈተናታት ኒውክሌሳዊ ኣጽዋር ኣካይዳላ። እዚ መግለፂ ዝወፀ ኣብ ሓውሱ ደሴት ኮርያ ወጥሪ እናወሰኸ ኣብ ዝኸደሉ ዘሎ እዋን ሰሜን ኮርያ ምስ ሩስያ ዘለዋ ወታደራዊ ምትሕባር እናዓመቐ ኣብ ዝኸደሉ ዘሎ እዋን እዩ። ሕቡራት ሃገራት ማሕበረሰብ ዓለምን ሰሜን ኮርያ ናብቲ ስምምዕ ተመሊሳ ኒውክሌሳዊ ኣጽዋራ ከተፍርስ ብተደጋጋሚ ይላበዋ ኣለዋ። ሰራዊት እስራኤል ኣብቲ ብሓይሊ ዝተጎበጠ ከባቢታት ደቡባዊ ሊባኖስ ኣብ ኣፍ ሓወልቲ ድንግል ማርያም ሽጋራ ክውትፍን ክውልዕን ናይ ዝተረኣየ ወታደር ጉዳይ ይምርምሮ ከም ዘሎ ገሊጹ። እቲ ተግባር ኣብ ሓንቲ ደብል ዝተባሃለት ክርስቲያን ብብዝሒ ዝነብሩላ ቁሸት ዝተፈጸመ ኮይኑ ኣብ ዝሓለፈ ወርሒ ካልኣይ ወታደር እውን ንሓወልቲ ኢየሱስ ክርስቶስ ብገጹ ብምድፋዕ ብመዶሻ ክወቕዖ እንከሎ ተራእዩ ነይሩ እዩ። እቲ ሰራዊት ነቲ ፍጻመ ብዝለዓለ ደረጃ ከም ዝርአዮ ተግባር እቲ ወታደር ትፅቢት ካብ ዝተገበረሉ ስነ ምግባራዊ ክብርታትን ሙሉእ ዝወረደ ምዃኑ ገሊጹ። ሓላፊ ሰበኻ ጉባኤ ደበል ካህን ፋዲ ፋልፋሊ ንቢቢሲ ኣብ ዝሃቦ መግለፂ ብቕንዕና ክንዛረብ እንተኮይና እዚ ድሕርቲ ኣብ ልዕሊ ሓወልቲ መስቀል ክርስቶስ ዝተፈጸመ ተግባር ዝቐረበ ይቕሬታ ዝመጽእ ዘሎ ካልእ ተግባር ብምዃኑ ብሓቂ ኣቆጢዑና ክብሉ ገሊጾም። እዚ ተግባር እዚ ድሕሪ ኣብ ውሽጢ ሰራዊት እስራኤል ስነ ምግባርን ክብርታትን ዝጎደሎ ጽልእ ዘለዎም ውልቀ ሰባትን ከም ዘለዎ ዘርኢ እዩ። እዚ ድማ ዓበ ኣኽራርነት
ዘንጸባረቀ እዩ። ካህን ፈልፋሊ እቲ ሓወልቲ ድንግል ማርያም ዝኾነ ምብልሻውን መስበርትን ከም ዝወለዱ እኳ እንተገለጹ ከምዚ ዓይነት ተግባራት ግን ዘይስነ ምግባራዊ ክብሉ ኮኒኖሞ። ብፍላይ ኣብ ልዕልታ ሰላምን ገለልተኝነትን ክብርትታት ዝገበረት ኣብ ኩናት ተሳትፎ ዘይብላ ዓዲ ከምዚ ዓይነት ተግባራት ክፍጸም ዘይግቡእ ምዃኑ ጠቒሶም ድማ እዞም ወታደራት ክህሉ ዘይግብኦም ኣኽራርነት ዘይምጽውዋርን ዘንጸባርቖም ክብሉ ወቂሶም። እቲ ተግባር ንኻልኦት ዘይምክባርን ቁጡዕ ባህርን ዘንጸባርቕ ክብሉ እውን ወኪል ሮማዊት ካቶሊካዊት ቤተክርስትያን ኣብ ቅድስቲ ሃገር ኮኒኑ ከምዚ ዓይነት ኣካይዳ ተቐባልነት የብሉን ዳግማይ ክኽሰት የብሉን እዚ ጉዳይ ድማ ብዝለዓለ ዕቱብነት ክሕዞ ንጽውዕ ብምባል መንግስቲ እስራኤልን ሰራዊት ምክልኻል እስራኤልን ስጉምቲ ክወስዱን ኣብቲ ንጋዜጣ ሃረር እስራኤል ዝሃበ መግለጺ ተማሕጺኖም። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ክገብሩ ብኽብሪ ዕድም ሰሰና እዩ።